ሰላም፣ ሎማዓንቲ ከዓ ሕፅር ዝበሉ ኣገደስቲ ሓበሬታት ክንርኢ ኢና። ምዕባለታት ኩናት እስራኤልን ኢራንን ዝምልከት ክንርኢ ኢና። ብጀካ እዚ እውን ብኣሜሪካ ዝወፀ ሓደ ኣሰንባዲ ሓበሬታ ኣሎ፣ ወይ ነዚ ኩናት ዝኣተወቶ ዝመስል ኣዝዩ ኣገዳሲ ሓበሬታ ኣሎ፣ እሱ እውን ክንርኢ ኢና። ብጀካ እዚ እውን G7 ኣብ ካናዳ ዝካየድ ዘሎ ብግሩፕ ሸውዓተ ወይ ሳሚት ግሩፕ ሸውዓተ፣ ብዛዕባ እዚ እውን ክንርኢ ኢና። ዶናልድ ትራምፕ ገዲፍዎ ወፂኡ ኣሎ፣ ከይተወደአ ገዲፍዎ ወፂኡ ኣሎ፣ ስለምንታይ ዝብል ክንርኢ ኢና። ብጀካ እዚ እውን ኣብ ዶብ ኤርትራን ኢትዮጵያን እውን እንታይ ተፈጢሩ፣ ወይ ኣብ መንጎ ኤርትራን ኢትዮጵያን ወይ ዶብ ኤርትራን ኢትዮጵያን እንታይ እዩ ዝካየድ ዘሎ ዝብል ክንርኢ ኢና። ካልእ ዝተፈላለዩ ሕፅር ዝበሉ ሓበሬታት ክንርኢ ኢና። ሳብ መወዳእታ ምሳይ ፅንሑ። ከምቲ ልሙድ ላይክ ጌርኩም ጀምሩ፣ ላይክ ኣይትረስዑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ክርስቲያኖ ሮናልዶ ናብ ዶናልድ ትራምፕ ዝለኣኾ መልእኽቲ ዝምልከት እዩ። ፖርቱጋላዊ ኣጥቃዒ ክርስቲያኖ ሮናልዶ ፌርምኡ ዘንበረሉ ማልያ ምስ መልእኽቱ ኣመሓላሊፉ ኣሎ። እሱ ከዓኒ ኣብ ዓለም ሰላም ንኸሰፍን ተራኻ ተፃወት ዝብል ፅሑፍ ማለት እዩ፣ ናብ ፕረዚደንት ኣሜሪካ ዶናልድ ትራምፕ ልኢኹ ኣሎ። ከም ዝፍለጥ ኣብዚ ሕጂ እዋን ኣብ ብዙሕ ክፋላት ዓለም ውግእ ከም ዘሎ ፍለጥ እዩ። ስለዚ ነዚ ኣብ መላእ ዓለም ዘሎ ውግኣት ሰላም ንክኸውን እዚ ዓይነት መልእኽቲ ናብ ትራምፕ ሰዲዱ ኣሎ። ፕረዚደንት ትራምፕ እውን ደስ ዝብል መልእኽቲ እዩ፣ ፈትየዮ ብምባል መልሲ ሂብሉ ኣሎ፣ ንክርስቲያኖ ሮናልዶ ማለት እዩ። ናብ ካልእ ሓበሬታ ከዓ ብዛዕባ G7 ሳሚት ዝምልከት እዩ። ሸውዓተ ሃገራት ዓለምና ሎሚ ኣኼባ የካይዳ ኣለዋ። እዚ ትማሊ ዝጀመረ ንክልተ መዓልቲ እውን ዝኸይድ ማለት እዩ። ትማሊ ጀሚሩ ሎም መዓንቲ ካልኣይ መዓልቱ ዝካየድ ዘሎ G7 ግሩፕ ሸውዓተ ሃገራት ኣብ ኦታዋ ካናዳ ይካየድ ኣሎ። ትማሊ ከም ዝተረኽቡ ወይ ናይ ሸውዓቲን ሃገራት ሓለፍቲ ኣብ ኦታዋ ካናዳ ከም ዝኣተው ተዘርጊሑ ነይሩ። ይኹን እምበር ቀዳመይቲ መዓልቲ እውን ከይተወደአት እንኮላ እዩ ትራምፕ ካብዚ ተመሊሱ ማለት እዩ። ናይዚ ምኽንያት ከዓኒ ብሰንኪ ኢራን ከምኡውን እስራኤል ተፈጢሩ ዘሎ ኩናት ብሰንኩ ምዃኑ እዩ ተገሊጹ ዘሎ። ስለዚ ሓንቲ መዓልቲ እውን ከይተወደአት ኮላ ዶናልድ ትራምፕ ካብዚ ኣኼባ እዚ ከም ዝተመልሰ ወይ ከም ዝወፀ እዩ ተሓቢሩ ዘሎ ማለት እዩ። እቶም ዝተረፉ ሽዱሽተ ግን የካይድዎ ኣሎ ወይ እዚ ኣኼባ እዚ ይካየድ ኣሎ ኣብ ካናዳ ኦታዋ ማለት እዩ። ናብ ካልእ ሓበሬታ ካብ ናይ ዶናልድ ትራምፕ ከይወፅና ከለና ትራምፕ ፎን ዝተባህለት ሓዳሽ ሞባይል ተሰሪሓ ኣላ። ብትራምፕ ፋሚሊ ወይ ናይ ትራምፕ ፋሚሊ ዝተሰርሐት ወይ ናብ ዕዳጋ ዘቕረበት ሓዳሽ ሞባይል እዛ ትርእይዋ ዘለኹም ባንዴራ ኣሜሪካ ዘለዋ፣ T1 ዝብል ኣብ ድሕሪያ ፅሑፍ ዘለዋ ማለት እዩ። ከምኡውን ባንዴራ ኣሜሪካ ኣለዋ ማለት እዩ። ስለዚ እዛ ሞባይል እዚኣ ዝቕፅል ሰፕተምበር ኣብ ዕዳጋ ክትወርድ ምዃና እዩ ተሓቢሩ ዘሎ። ዋጋኣ ከዓ 499 ምዃኑ እዩ ተሓቢሩ ዘሎ። እዛ ሞባይል እዚኣ ኣብ ኣሜሪካ ጥራይ እያ ትሰርሕ። ወርሓዊ ክፍሊታ ከዓኒ 47.45 ሳንቲምን ኮይኑ ኣሎ። 47 ቅርሽን 45 ሳንቲምን ማለት እዩ። ናይዚ ምኽንያት ከዓኒ ዶናልድ ትራምፕ መበል 47 ከምኡውን 45 ናይ ኣሜሪካ ፕረዚደንት ስለ ዝነበረ እዩ ዋጋ ወርሓዊ ክፍሊት ናይ ዋጋ ብኸምዚ ውፅኦምሉ ዘለዎ ማለት እዩ። ስለዚ እስኪ ብዛዕባ እዛ ሞባይል እንታይ ትብሉ? ፈተውቲ ትራምፕ ኣለኹም ዲኹም? ክትገዝኡ ዝተዳለኹም ኣለኹም ዲኹም? ናብ ካልእ ሓበሬታ ካብ ናይ ዶናልድ ትራምፕ ከይወፅና ከለና ፕረዚደንት ዶናልድ ትራምፕ ቴሄራን ክትህረም ምዃና ዝእንፍት ሓበሬታ እውን ሓቢሩ ኣሎ። እዚ ትማሊ 17 ሰነ 2025 ፕረዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ትሩዝ ሶሻል ኣብ ዝዘርግሖ ሓበሬታ፣ ኣብቲ ናቱ ሶሻል ሚድያ ዝዘርግሖ ሓበሬታ፣ ኢራን ብሸውዓተ ሃገራት ዝቐረበላ ውዕል ምቁራፅ ተፃብኦ ብምንፃጋ ኩሉ ሰብ ካብ ቴሄራን ክወፅእ እዩ ሓቢሩ ዘሎ። እታ ሃገር ክትድብደብ ምዃና እዩ ዝእንፍት ሓበሬታ ሓቢሩ ዘሎ ማለት እዩ። በዚ መሰረት እውን ዓርሞሸሽ መራኽብ ውግእ ኣሜሪካ፣ ብሪጣንያ፣ ፈረንሳ ካብ ዝተፈላለዩ ኩርናዓት ዓለም ናብ ማእከላይ ምብራቕ ተጸጊዐን ወይ ክንቀሳቐሳ ይረኣያ ኣለዋ ማለት እዩ። ከም ዝፍለጥ ኣብ ዝሓለፈ ውሑዳት መዓልታት ኢራን ኣሜሪካ ኣብዚ ናይ ውግእ ናይ ክልቲአን ሃገራት ኢዳ እንድሕር እትያ ኣብ ጅቡቲ ንዝርከብ መዓስከራ ከተጥቅዕ ምዃና ዝእንፍት ሓበሬታ ከም ዘውፅአት ተገሊጹ ነይሩ። ብጀካ እዚ ኣብዚ ሕጂ እዋን ሓሙሻይ መዓልቱ ሒዙ ዘሎ ውግእ ኢራን እስራኤል ኣብዚ ሕጂ እዋን እውን እንዳገደደ ወይ ከዓ ብዙሕ መጥቃዕትታት እንዳተፈጸመ እዩ ዝኸይድ ዘሎ። ክልቲአን ሃገራት ካብ ዓርቢ ጀሚሩ ኣብ ግጭት ካብ ዝኣትዋ ኣትሒዙ ማለት እዩ፣ ኢራን ብውሕዱ 224 ሰባት ክሞቱ እንከለዉ፣ ኣብ እስራኤል ከዓኒ 20 ሰባት ከም ዝተቐትሉ እዩ ክፍለጥ ተኻኢሉ ዘሎ። ትማሊ ብብዝሒ ኣብ ሶሻል ሚድያ ትረአ ዝነበረት ቪድዮ እዛ ትርእይዋ ዘለኹም እያ። ሚኒስትሪ ምክልኻል እስራኤል ኣብ ልዕሊ መንግስታዊ መደበር ቴሌቪዥን ኢራን መጥቃዕቲ ከም ዝፈጸመ እውን ገሊጹ ነይሩ። ከም ትርእይዎ ዘለኹም ኣብ ልዕሊ መደበር ቴሌቪዥን ኢራን መጥቃዕቲ ዝተፈጸመሉ ቪድዮ ኣብ ዝተፈላለዩ ማሕበራዊ መራኸቢታት ክዝርጋሕ ዝወዓለ እዩ ማለት እዩ። እስራኤል ካትዝ ከም ዝበሎ እቲ መጥቃዕቲ ኣብቲ ከባቢ ዝነበሩ ነበርቲ ምስ ወፁ እዩ ተፈጺሙ እውን ኢሉ ኣሎ። እስራኤል ንኢራናዊ ውልቀ መላኺ ኣብ ዝሃለወ ይሃሉ ክትሃርም እያ እውን ኢሉ ኣሎ ሓላፊ መንግስታዊ ቴሌቪዥን ኢራን ፔይን ጀበሊ። ድሕሪ እቲ መጥቃዕቲ ብደም ዝጠልቀየ ወረቐት ሒዙ ኣብ ቴሌቪዥን ብምቕራብ ዝቆሰሉ መሳርሕቱ ከም ዘለዉ ተዛሪቡ ኣሎ። ክሳብ መወዳእታ ጸኒዖም ደው ከም ዝብሉ እውን ኣነጺሩ ኣሎ። ኣብ መንግስታዊ መራኸቢታት ብዙሃን ኢራን ዝሰርሕ ካልእ ጋዜጠኛ ድሕሪ መጥቃዕቲ እስራኤል ነቲ ህንጻ ብሓዊ ከም ዝተቓጸለ ዘርኢ ምስሊ እውን ዘርጊሑ ኣሎ። ዩነስ ሻዶ በቲ መጥቃዕቲ ክንደይ መሳርሕቱ ከም ዝተቐትሉ ርግጸኛ ከም ዘይኮነ ገሊጹ ኣሎ። ሓንቲ ኣቕራቢ ዜና ኣብ ቀጥታ ፈነወ እንከላ ነቲ መጥቃዕቲ ከም ዝተፈጸመ ዘርኢ ቪድዮ እውን ተዘርጊሑ ኣሎ። እዚ ትሪእዎ ዘለኹም ቪድዮ ማለት እዩ። ብጀካ እዚ ብወገን ክልቲአን ሃገራት ማዕበላዊ መጥቃዕትታትን ነፈርትን ሚሳይላትን እዩ ዝካየድ ዘሎ። ዛጊት ኣብ ዝተፈላለዩ ከባቢታት ኢራን ብውሕዱ 224 ብመጥቃዕቲ እስራኤል ክቕተሉ እንከለዉ፣ ደብዳብ ሚሳይል ድሮንን ኢራን እውን ኣብ እስራኤል ብውሕዱ 24 ሰባት እዩ ቀቲሉ ዘሎ። ሰማያት ኢራን ከም ዝተቆጻጸሩ ዝገለጹ ሰራዊት እስራኤል፣ ነበርቲ ሓደ ዞባ 3 ተባሂሉ ዝፍለጥ ከባቢታት ርእሲ ከተማ ቴህራን ክግዕዙ ከም ዘለዎም እዩ ኣጠንቂቑ ዘሎ ማለት እዩ። ብጀካ እዚ ሚኒስትሪ ምክልኻል እስራኤል ነበርቲ ንርእሲ ከተማ ቴህራን ብኣልማማ ንምህራም ዕላማ ከም ዘይብሎም እዩ ተዛሪቡ ዘሎ። እስራኤል ካትዝ ንደብዳብ ሚሳይላት ኢራን ኣመልኪቱ ኣብ ኤክስ ኣብ ዝሃቦ ርእይቶ፣ ነበርቲ ከተማ ዋጋ ክኸፍሉ ምዃኖም ድሕሪ መጠንቀቑ ነዚ ሓድሽ መግለጺ ሂቡ ዘሎ። ኣብ ልዕሊ ነበርቲ ቴህራን ኣካላዊ ማህሰይቲ ንምውዳቕ ሃቐነ የብልናን ብምባል እቲ ሚኒስተር ነቲ ኣቐዲሙ ዝሃቦ መጠንቀቕታ ክእርሞ ፈቲኑ ኣሎ። ዋጋ ምልካውነት ክኸፍሉ ኣብ ጥቓ ዒላማታት ስርዓተ ኢራን ዝኾነ ከባቢታት ከምኡውን ኣብ ትሕቲ ቅርጺ ቴህራን ክርሕቁ ክግደዱ እዮም ክብል ዘጠንቀቐ ሚኒስተር ካትዝ ንነበርቲ እስራኤል እውን ምክልኻል ክንቅጽል ኢና ኢሉ ኣሎ። ኢራን ብወገና ዝሃበቶ ግብረ መልሲ እስራኤል ንነበርቲ ከተማታት ክግዕዙ መጠንቀቓ ስነ ኣእምራዊ ስርሒት ጸላኢ እዩ ክትብል ገሊጻቶ ኣላ። ናብ ካልእ ሓበሬታ፣ መንገዲ ዓዲግራት ዶሃ ኢሮብ ዳግም ኣገልግሎት ምሃብ ከም ዝጀመረ ተገሊጹ ዝብል ሓበሬታ እዩ። ኣብ ገለ ከባቢታት ብሰራዊት ኤርትራ ተነቢሩ ዝጸንሐ ኬላ ስለ ዝተኣለየ መጓዓዝያ ህዝብን መካይንን ነበርቲ ሰናይ ብወግዒ ኣገልግሎት ምሃብ ከም ዝጀመረ ዋና ኣመሓዳሪ ወረዳ ኢሮብ መምህር እያሱ ገሊጹ ኣሎ። እቲ ጽርግያ ብሰንኪ ምዕጻዉ 1 ሰዓት ዝወስድ ዝነበረ መንገዲ ካብ ዓዲግራት ተዃሊልካ ብኣሰፋ ኣቢሉ ብዓሲምባ ናብ ዶሃ 3 ሰዓታት ዝወስድ ኣጸጋሚ ኣብ ልዕሊ ምንባሩ፣ ዋጋ መጓዓዝያ እውን ናይ ሓደ ጉዕዞ 700 ብር ብምንባሩ ወይ ኣጸጋሚ ምንባሩ እዩ ተገሊጹ ዘሎ። ድሕሪ ውዕል ፕሪቶርያ ዋላ እኳ እቲ ናይ ጥይት ድምጺ ወይ ከዓ ተኹሲ ደው ይበል፣ ህዝቢ ብስእነት መጓዓዝያ ግን ኣብ ዓቢ ሽግር ከም ዝነበረ እዩ ገሊጹ ዘሎ። መምህር እያሱ ዋላ እኳ መንግስቲ ብወግዒ ኣይፍለጦ፣ ኣብቲ ከባቢ ህዝቢ ምስ ህዝቢ ርክብ ይካየድ ከም ዘሎ ግን ገሊጹ ኣሎ። ብጀካ እዚ እውን ህዝባዊ ኣኼባ ህዝብታት ትግራይን ኤርትራን ኣብ ራማን ጋን ከም ዝተኻየደ እውን ኣብ ዝሓለፈ ውሑዳት መዓልታት እውን ብስእሊ ተሰንዩ ተዘርጊሑ ነይሩ። እቲ ጭርሖ ሓድነት ትግራይ ከምኡውን ሓቀኛ ሰላም ኤርትራን ትግራይን ብዝብል ኣብ ዝሓለፈ ውሑዳት መዓልታት ኤርትራን ትግራይን ኣብ ራማን ጋን ሓበራዊ ኣኼባ ኣካይደን ከም ዝነበራ ዝፍለጥ እዩ።